ሰብ ብዛዕባ ይዛረብ ኣሎ። ብኸምኡ ከዓኒ የሕዋተይ ኣብዚ ስለምንታይ ከምፆ ዝደሊ እዚ ከዓኒ ኣብዚ ቲክቶክ ብዙሕ ኔጋቲቭ ኤነርጂ ኣሎ። ብኸምኡ እየ ከዓኒ ካብ መጀመርያ እዚኣ ከምፃ ዝብል ነይረ፣ ግን ብትግርኛ ከረድኦ ይኽእል ድየ ገለ። እዚ ቲክቶክ ሕጂ ክጥንቀቕ ኣለካ። ኣብ ከምኡ ነዊሕ ከማን ከይትሰምዕ፣ እቲ ምስማዕኻ ንባዕሉ ከማን ክፉእ ኤነርጂ እዩ ዘእትወልካ ኣብ ሂወትካ። ማለት ስኒ ኣብ ከምኡ ግዜኻ ብዙሕ ከይተጥፍእ፣ ኣብ ዝኸውን ገዛ ከምዚ ባእሲ ድዩ፣ እዚ ሼም ወደ ንሰብ ሕጂ ኣብኡ ብክፉእ 10 ግዜ ክጠቕስዎ ከለዉ፣ ምሻለኩም፣ ያ ገይርዎ ድዩ ኣይገበሮን፣ እንድዒ፣ ምሻለኩም ከምዚ እንታይ ሞ ክብለካ እየ፣ ከምዚ ምሽ ሓንቲ ጓል ሕጂ ንኣብነት ናይ ስድራ ቤታ ዶ ናይ ገለ ዶ ከምዚ ኢሎም ብዙሕ ክፉእ ክዛረቡ ከለዉ፣ እንታይ ይኸውን ኣሎ? እቲ ሰብ ብጣዕሚ ኣብ ሓደገኛ ቦታ የብፅሕዎ ኣለዉ። ናብ 20 እቲ ዝተሓተ ኤነርጂ ክሳብ 600፣ 600 ከዓኒ